ከተመሰገነይቲ ቅድምና ጽነት ኣባይ ቁሸተ ነይራ ርእሰውጥን ከተማውን ኣይነበራን ሒደት ገዛውቲ ጥራይ ከም ዝነበራውን ነባራት ተቐማጦ ኣይገልጾ ትሰፋ ኣለወ ሰፋ ኣላ ምስ በረራ እዩ ግመክልክሎ ከለዘለዛ እምበር ካብ ከፍ ኣብ ጫፍ ሰዓት ኣይትውድኦን ሰልጢና ኣላ ዓዲ ጥራሕ ነይሮ ቁሩብ ሸካጦ ነይሮም ኣብዚ ጎልጎል ደካክን ቁሩብ ነይሮም ዳ እምበር ሎሚ ኣበይ ትብላ ጀራዲን ትሪኦ ዘላ ግብረባጦት ነይርዎት ጀራዲን ትሪኦ ዘላ ኣለ ሮሚ ትሪኦ ዘላ ሰልጢን እንዲ ሰልጠና ክብዛ ሓሊፍካ እንታይ ኣለዉ ከተማ ሰገነይቲ ኣብ ናኣትወሉ ዝነበርና እዋን ግመ ዝዓብለሎ ኩነታት ኣየር እዩ ገጢምና ኣብ በሪኽ ቦታ ኮይንና ሙሉእ ስፍሓታ ከተማ ክንስእለሉ ኣብ ዝፈተና እውን ግመ ዓንቂፅና ኣሎ ስለዚ ፅባሕ ረፋድ ክንስእሎ ወሲና ኣለና ክሊማ ሰገነይቲ ንልምዓት ጀርዲን ሙጭ እዮ ዝርከብ መጠን ዝናብ እውን ካብ ዓመት ናብ ዓመት ዝፈላለዩ ስለዝኾነ ጥብ ዝበለት ማይ ኣብ ግቡእ መዓላ ንምውዓል ኣብቲ ከባቢ በርክት ዝበላ ዲጋታት ተሓኒፀን ዝምስገና በርክቶ ይገብራ ኣለዋ እንዳ ዓበየት ትኸይዳ ኣላ ማለት ሰገነይቲ ቀደም ሰገነይቲ ክበሃል ከሎስ ኣዝያ ንእሽተ እያ ነይራ ሕጂ ግን ኣብዘኒ 10 ዓመት እዚኣተን ኣፀቢቓ እንዳለዓለት ከይዳ ምክንያቱ ማስተር ፕላን ይኹን ዋላ ናይ ሹቕ ዋላ እዚ ናይ ጤሳ ገዛውቲ እንዳወስኸ እዩ ዝኸይድ ዘሎ እዚ ዕዳጋ እዚ ሕጂ እንታይ እዩ ቀደም ከምዚ ኣይነበረን ኮሚደረ ይኹን ድንሽ ይኹን ዋላ ካልእ ነገራት ከም ድላይ ዓግብኒ ሕጂ ግን ድጋታት ኣብዚ ከባቢ መሊእ እዩ ሕጂ እዚ ድጋታት እዚ ሓጋዚ እዩ ነዚ ዕዳጋታት ብቐሊሉ ድንሽ ፈሪ ኮሚደረ ሰላጣ እዚ ኮታ ሕምልቲ ሲ ከም ድላይና ንረክብ ኣለና ሕጂስ ዕጉባት ኢና ንሕነ ብወገና ሕጂ በዓል ማዕረባ ሓድሽ ዓዲ ዓዲ ባዕኸል ዝበሃል ኣሎ እሱ ተጠርኒፉ በዚ ከዓ በዓል ማይ ወይኒ ብምልኦም ተጠርኒፎም ይመፁ ነጆ ኣብዚ ሕጂ ዝሓሽ ዕዳጋ እዩ ዝሽየጥ ብፍላይ ብፍላይ ኣትክልቲ ከዓ ካብ በዓል ማዕረባ ዝቐረበ ስለ ዝመፅእ ዝደግራልብአ ስለ ዝመፆም ድሓን እዩ ዝዓዲ ካብ ተክለኹን ወላ ንታሽሙ ስተሓኒ ንፍረታት